ሰላም ጥዕና ይሃበለይ ዝኸበርኩምን ዝኸበርክንን ተኸታተልቲ ናራ ብሮስ ኢንተርቴይንመንት ሓቀኛ ዛንታ ጌጋ። ኣብ ዘለኹሞ ሰላምን ጥዕናን ዘለዎ ህይወት ክህልወኩም ትምኒተይ ኮይኑ፣ ነቶም ኣብ ዝተፈላለዩ ሓዘን፣ ቤት ማእሰርቲ፣ ኣብ ናይ ስደት መከራ፣ ኣብ ኲናት፣ ኣብ ጽኑዕ ሕማምን ካልእ መከራን ትርከቡ ድማ፣ ፈጣሪ ኩሉ እቲ ትሃርፍዎ ሰናይ ዘበለ ዕጽፍታት ሽግርኩም ራህዋ የውርደልኩም። ካብዛ ተኸታታሊት ሓቀኛ ዛንታ እንተስ ካብ ባሕሪ ብጭልፋ፣ እንተስ ካብ ባሕሪ ብውቅያኖስ እናተማሃርኩም ክትህልዉ ተስፋይ ልዑል እዩ። ክቡራት ሰማዕቲ፣ ሳልሳይ ክፋል ኣብ ዝሓለፈ ሰሙናት ከቕርባ እኳ ይግባኣኒ እንተነበረ፣ ብሰንኪ ናይ ናብራ መሰናኽላት ግን ከቕርበልኩም ኣይከኣልኩን። ክብርኹም ከቢድኒ ድማ ይቕሬታ ከይበልኩኹም ክሓልፍ ኣይደልን። ንሓደ ዛንታ ጽሒፍካ ምስኡ ዝኸይድ ቃላት ኣዋዲድካ፣ ስምዒቱ ሓሊኻ፣ ድምጺ ክትመልኦ፣ እቲ ክማላእ ዝግብኦ ኤዲት ይኹን ሙዚቃ ካልእ ኣማሊእካ ክትዝርግሖ ዘሎ ማሕለኻታት ፈቲንኩም ፍለጥዎ እኳ ኣይብለኩምን እየ፣ ግን ብርድኢት ተትፍትንዎ ደስ ምበለኒ። ብቐንዱ ድማ እቲ ወትሩ ኣድህቦ ዝደሊ ዕለታዊ መንብሮ ኣብ ቦትኡ ኣሎ። ክቡራት ሰማዕቲ፣ ከም መዘኻኸሪ ክኾነና፣ ኣብ ዝሓለፈ ክፋል ሊድያ ንበዓል ቤታ ዓወትን ንወላዲታን ከም ዝሓሰወቶም፣ ማለት ናብ መሓዛይ ክኸይድ ኢላ ናብ ሓደ በዓል ልደቱ ዘብዕል ዝነበረ ኣቤል ዝተባህለ ወዲ ወዳ ገዲፋ ከም ዝኸደት፣ ወላዲታን ወደኮኣን ከምኡውን ኣባት ነብሶም ከም ዝፈለጡ፣ ሊድያ ነቲ መጀመርታ ኣመኽንያቶ ዝነበረት ብመርትዖ ዘለዎ ሓቅታት ናብ መሓዛኣ ከም ዘይከደት ምስ ተኣመነት ንዓወት ይቕረ ከም ዝበለቶ፣ ዓወት እውን ንይቕሬታኣ ከም ዝተቐበለ፣ ህይወቶም እውን ብጽቡቕ ካብቲ ዝነበርዎ ንላዕሊ ከም ዝቐጸለ፣ እንተኾነ ግን ኣይሰሙን ሳልስቲ ከም ዝበሃል፣ ነዊሕ ከይተጓዕዙ ዓወት ምስ ሓደ ዓርኩ ሙዚቃ እናሰምዐ ንስራሕ ክኸይድ ደልዩ፣ ናይ ኣጋጣሚ ሞባይሉ ባትሪ ስለ ዝወደአት ንሊድያ ሞባይላ ክትቦ ምስ ሓተትዋ፣ ሊድያ ከይተማትአት ከም ዝሃበቶም፣ ኣብ ጉዕዞ እንከለዉ ግን ድሮ ሓደ መተዓብይቶምን ናይ ቀረባ ፈላጢኦም ንሊድያን ዓወትን ዝኾነ ወዲ ደጋጊሙ ይድውል ከም ዝነበረ፣ ዓወት ይዝውር ስለ ዝነበረ ግን ክቕበሎ ከም ዘይመረጸ፣ በዚ ዘንጸርጸረ ወዲ ግን ጽዩፍ ጸርፊ ዝሓዘለ ቃላት ናብ ናይ ሊድያ ሞባይል መልእኽቲ ምስ ሰደደ፣ ናይ ኣጋጣሚ ነታ ኣብ ቅድሚኦም ገይሮም ዝሰምዑላ ዝነበሩ ሞባይል ሊድያ፣ እቲ ምስ ዓወት ዝነበረ ወዲ ቀዲሙ ከም ዝረኣያ፣ ንዓወት እውን እናተገረመ ከም ዝሓተቶ፣ ዓወት ግን ናይ ጸወታ እዩ ዝኸውን ኢሉ ሸለል ኢሉ ከም ዝሓለፎ፣ ኣብ ስርሖም ምስ በጽሑ ግን ዓወት ሞባይል ሊድያ ምስ ከፈታ፣ ብዘይካቲ ልክዕ ንሱ ካብ ገዝኡ ወጺኡ ንስርሑ ዝኸደሉ ሰዓታት ዝደዋወልዎ፣ ዘይተጸበየ ዘየድሊ ቪድዮታት ዝተሳደድዎ ኣብ ሞባይላ ከም ዝጸንሖ፣ ብሕርቃን ደዊሉ ድማ ብዙሕ ከም ዝተጻረፎ፣ እቲ ወዲ እውን ካብኡ ከይሰነፈ ዓጽምኻ ብዝወግእ ቃላት ጌና ዘይፈለጦ ዝነበረ ጉድ ናይ ሊድያ ከም ዝነገሮን፣ ዓወት ነገራት ክጻወሮም ስለ ዘይከኣለ ንኣስራሕቱ ኣፍቂዱ ናብ ገዝኡ ከም ዝኸደ፣ ኣብ ዝሓለፈ ካልኣይ ክፋል ተኸታታሊት ሓቀኛ ዛንታ ጌጋ ተኸታቲልና ኔርና። ንሎሚ ቀዳምከ እንታይ ሒዛትልና ትህሉ? ሓቢርና ንከታተል። ጌጋ፣ ሓቀኛ ዛንታ፣ ጸሓፍን ተራኽን ራሞን ንጉሰ። ዓወት ሕራይ ኪድ ንገዛኻ የዕርፍ ዝብል ካብ ኣስራሕቱ ፍቓድ ምስ ረኸበ፣ ምስቲ ዓጋተ ኣልቦ ሕርቃን ስምዒቱ እናተሃንደደዩ ናብ ገዝኡ ምሪሑ። እታ ወፊሩ ክሳብ ዝምለስ ኣብ ገዝኣ ትጸንሖ ዝነበረት በዓልቲ ቤቱ ሊድያ፣ ገለ እኳ ነብሳ ከይነገራ ወጺኣ ከይጸንሐት፣ ኣብ ገዝኣያ ብሰንክታ ኣስጊላ እንከላ ዝሃበቶም ነውራም ሞባይላ ጉዳ ክትቅበል መሬት ከም ቀደሙ ደሓን እዩ ዘሎ ኢላ ኣብ ገዝኣ ጸንሓቶም። ዓወት ንቡር ሰላምታ ሂቡ፣ ከመይ ከም ዝጸንሐት ሓቲቱ፣ ክዳውንቱ ቀይሩ፣ ኮፍ ኣቢሉ ከዛርባ ምሕሳብ ማለት ምግማት ወይ ምእማት ትብል ቃል ካብ ኣእምሮኡ ዝተሓኸኸ ሰብ ጥራይ ክኸውን ዘለዎ። ዓወት ምስ ፍርቂ ውንኡ ገዝኡ ኣተወ። ሊድያ ትኸዶ ስለ ዘይነበራ ገዝኣ ጸንሓቶ። ንምንታይ ቀልጢፉ ካብ ስርሑ ተመሊሱ እውን ክትሓቶ ዕድል ኣይገበረትን። ዓወት ሞባይላ ከፊቱ፣ እቲ ኩሉ ትሳደዶ ጽሑፋት ኣርእዩ እንታይ እዩ ዝበላ። ሊድያ ከምቲ ንቡር ዝኾነ ናይ ስንባደ ምልክት ኣብ ገጻ ኣይተነበን። እኳ ደኣ ብርእሰ ተኣማንነት፣ "እዚ ደኣ ኖርማል ጸወታ እንድዩ" በለቶ። ዓወት ኣብ ርእሲ ሕርቃን ሕርቃን ተወሲኽዎ፣ ነቲ ኩሉ ቪድዮታት እናረኣየ፣ "ከመይ ማለት ኖርማል? እዚ ጽሑፋት፣ እዚ ቪድዮታትሲ ኖርማል? እቲ ቪድዮ ኮል እተዕልልዎ እውን ጥራሕ ነብስኺ ከም ትዕልልዮ እየ ዝፈልጥ" ብምባል ብነድሪ ኣፋጠጠላ። ሊድያ ግብራ ፈሊጣ ኣፋ ኣይኣደበትን፣ ክትመላለሶ እውን ጀመረት። ዓወት ሕርቃኑ ምቁጽጻር ስኢኑ፣ በቲ ኣብ ጥቕኡ ዝጸንሖ ንውሕ ዝበለ ገመድ ቻርጀር ሞባይል ገይሩ ክሳብ ስምብራት ዝገድፍ ዳርጋ ምሉእ ነብሳ ብጣዕሚ ሃረማ። ንሱ ከይኣኽሎ እውን፣ "እዛ ሰብ እዚኣ ኣይትቕየርን እያ" ብምባል እቲ ትሳደዶ ዝነበረት ንወላዲታን ወደኮኣን ሰደደሎም። ስድራ ሊድያ ናብቲ ወዲ ብምድዋል ነቲ ወዲ ኣዘራሪቦም እቲ ዝኾነ ስለ ዝኾነ ዓወት ደጊሙ ምሕረት ክገብረላ ብዙሕ ተዛሪቦም ለመንዎ። ዓወት ነቲ ብተደጋጋሚ ዝመጾ ዝነበረ ዘረባ ምስቲ ሊድያ ተጋግየ ኢላ ይቕሬታ ዝሓተተቶ ንምሸቱ ተቐቢልዎ ደጊሞም ተዓረቑ። እታ እቲ ጠላም ዓርኪ ዓወት ዝውዕለላ መርዓ ካብቲ ዝነበራ መዓልታት ተፋሪቓ ስለ ዝነበረት፣ ዓወት ድማ ንኽመጽእ ይጽበዮ ነበረ። እንተኾነ ግን ዓወት ኩሉ ተደራሪብዎ ውሽጡ ጽቡቕ ኣይነበረን። ንገለ መዓልታት ካብ ገዝኡ ወጺኡ ምስ ኣዕሩኽቱ ክጸንሕ ከም ዝወሰነ ንሊድያ ነጊሩ፣ ክልተ ሰሙን ምስ ኣዕሩኽቱ ቀንዩ፣ እታ መርዓ መተዓቢቶም ዝውዕለላ መዓልቲ ድማ ኣኸለት። ዓወት ኣብ ውሽጡ ዝርብሾ ዝነበረ ግን፣ እቲ ወዲ ኣብ ሓዳሩ ዝፈጸሞ በደላት ካብ ኣእምሮኡ ስለ ዘይወጽኣሉ፣ ብምኽንያት እቲ መርዓ ናብቲ ገዛውቶም ምስ መጸ፣ ኣበይ ይኣቱ፣ ናበይ ይኸይድ፣ ካብታ ንሱ ዝስቀለላ ባቡር ሰዓት ክንደይ ተበጊሱ፣ ሰዓት ክንደይ ናብቲ ንሶም ዝቕመጥሉ ከባቢ ይበጽሕ፣ ምስ በጽሐ ድማ ናበይ ይኸይድ፣ ኮታስ ኩሉ ጉዕዞኡ ዝከታተሉ ሰባት ገይሩሉ። እቲ ወዲ ድማ ኣብታ ዝደለያ ሰዓት ናብቲ እንዳ ዓወት ዝቕመጠሉ ከባቢ በጽሐ። እቶም ዓወት ክከታተልዎ ዝሰደዶም ሰባት ድማ እግሪ እግሩ ብምኻድ ተኸታተልዎ። ናብ እንዳ ዓወት ገዛ ከይላገሰ ድማ ናብ ካልእ ዘይፈልጥዎ ገዛ ከደ። ዓወትን ሊድያን ቅድሚ እቲ ኩሉ ዘጋጠመ ብምኽንያት እቲ መርዓ፣ ሊድያ ኣብቲ መርዓ መሓዛ ኮይና ክትውዕል ወዲኣቶ ስለ ዝነበረት፣ ዓወት ድሕሪ ካብ ስርሑ ምፍዳሱ ፍርቂ ለይትን ፈረቓን ንገዛኣ መጺኡ ቆልዓ ክሕዘላ ተሰማሚዖም ብምንባሮም፣ ሊድያ ናብ ዓወት ደዊላ ገዝኦም ብዙሓት ኣጋይሽ ስለ ዝሓድርዎ መደቀሲ ስለ ዘየለ፣ ኣነ እውን ጸጉረይ ክስፈ ኣብቲ እንዳ መሻጢት ስለ ዝሓድር፣ ቆልዓ ኣብ እንዳ የዕሩኽትኻ ምሳኻ ይሕደር በለቶ። ዓወት ንዘረባ ሊድያ ክቕበሎ ኣይከኣለን። ካብ ውላድኪ ዝዓቢ ጋሻ ረኺብክስ ውላድኪ ኣብ ደገ ገዲፍኪ ካልኦት ሰባት ገዛ ክሓድርዎ ብጣዕሚ ትጋገዪ ኣለኺ ብምባል ነቲ ሰለስተ ክፍልታት ዝነበሮ ገፊሕ ገዝኦም ማዕረ ክንደይ ብዙሓት ሰባት ክሓድርዎ ከም ዝኽእሉ ብውሽጡ እናተገረመ ትገብሮ ዝነበረት ጽቡቕ ከም ዘይኮነ እኳ እንተተዛረባ፣ ኣማሲኡ ግን ውዕሎም ኣየፍረሰን ንድላያ ፈጸመላ። ሊድያ ኣብታ ናይ መወዳእታ ባቡር ናይ ገዛውቶም ኣብ ትመጸሉ ሰዓታት እናቐረበ ምስ ከደ፣ ልዕሊ ንቡር ሸበድበድ ክትብል ጀመረት። ደንጉየ ኣለኹ፣ ይጽበያኒ ኣለዋ፣ ነብሰይ ከይተሓጸብኩ ሰዓት ከይዱ፣ እንካ ቆልዓ ሓዞ እናበለት ብጣዕሚ ትርበሽ ነይራ። ዓወት መኪና ስለ ዝነበሮ፣ መኪና ገይረ ዘየብጽሓኪ፣ እንታይ ማዕረ ክንድዚ ትርበሺ እኳ እንተበላ፣ በዚ ገይረ እየ ክኸይድ፣ ዝማልኦ እንጀራ ኣሎ፣ ገለ ዶ እናበለት፣ ዓወት ከብጽሓ ድላይ ከም ዘይብላ ብተዘዋዋሪ መንገዲ ትምልሰሉ ነበረት። ብኸምዚ ድማ ዓወት ንሊድያ ኣፋንዩ፣ ምስቲ ናይ ባቡር ትመጸሉ ሰዓታት ሊድያ ትርበሾ ዝነበረት ስለ ዘይተዋሕጠሉ፣ መኪንኡ ኣብቲ ጥቓ እንዳ ባቡር መውረዲ ዓሺጉ ከባቢኡ ክከታተል ጀሚሩ። ብዙሕ ከይጸንሐ ድማ ሓደ ኦርጋን ዝሓዘ ካብታ ባቡር ክወርድ ብማዕዶ ረኣዮ። ናብኡ ብምቕራብ ድማ ሰላምታ ተለዋዊጦም፣ ዓወት ናብቲ ኣብቲ ግዜ እቲ ደቁ ዘመርዖ ዝነበረ ኣቦ ሽም ጸዊዑ ናብኡ ከም ዝመጸ ይሓቶ። እቲ ኦርጋኒስታ ድማ ብልክዕ ናብኡ ኢሉ ከም ዝመጸ ምስ ነገሮ፣ ዓወት መኪና ከም ዝሓዘ ከብጽሖ እውን ከም ዝኽእል ምስ ነገሮ፣ እቲ ኦርጋኒስታ ግን ካልኦት ሰባት ክወስድዎ ይመጹ ከም ዘለዉ ሓበሮ። ዓወት ድማ ካብቲ ከባቢ ርሕቕ ኢሉ ምክትታሉ ቀጸለ። ዓወት ካብቲ ዝፈርሖን ዝጠርጠሮን ኣይወጸን። ብማዕዶ ኣብ ምክትታል እንከሎ፣ ዝተጸበዮ ግን ክኸውን ዘይደለዮ ነገር ብዓይኑ ረኣየ። እታ ብዙሓት ኣጋይሽ ገዛና ክሓድርዎ እዮም፣ እታ ናብ እንዳ መሻጢት ክኸይድ እየ ብዙሕ ጉዳያት ኣለኒ ትብል ዝነበረት ሊድያ፣ ነቲ ኦርጋኒስታ ተቐቢላ ተሓቋቒፎም ተሰዓዒሞም ንገዛኣ ክትወስዶ ብዓይኑ ረኣየ። ዓወት ሕርቃኑ ተጻዊሩ፣ ምስቲ ኣብ ጎኑ ዝነበረ ህጻን ወዱ መሊሱ ኣሰሮም ስዒቡ ናብ ገዛ ኣትዮም እውን ገለ ካብቲ ዝገብርዎ ዝነበሩ ብሓንሳብ ክድረሩ፣ ቢራ ክትቀድሓሉ ሓሓሊፉ ይዕዘቦም ነበረ። ዓወት ቀልጢፉ ዝኾነ ስጉምቲ ክወስድ ኣይደለየን። ናብ የዕርኽቱ ከይዱ ንኽልተ ካብ የዕርኽቱ ጽባሕ ንግሆ ዝኾነ ከየጋጥም ብምባል እቲ ዘጋጠመ ነገሮም። ብሓንሳብ ድማ ተተሓሒዞም ናብቲ ሊድያ ብሕቡእ ትገብሮ ዝነበረት መንበሪ ገዛ ዓወት ኣምርሑ። ዓወት ምስ የዕርኽቱ ኣብ ቀጽሪ ገዝኡ በጺሑ። ሊድያ ንኽትከፍቶም ድማ ክኩሕኩሑ ጀመሩ። ሊድያ ግን ከምዛ ዘይሰምዐት ኣስቀጠት። ዓወትን የዕርኽቱን ደጊሞም ደጋጊሞም ኳሕኩሑ። መልሲ ግን የለን። ዳርጋ ልዕሊ 20 ደቂቕ ዝኸውን ምስ ኳሕኩሑ፣ ዓወት ንሊድያ ናብ ፖሊስ ከም ዝደወለ፣ በቲ ትገብሮ ዘላ እንተቐጺላ እውን ንወዶም ከም ዝወስድዎ፣ ንዓኣ እውን ዝኸፍአ ገበን ከም ዝመጻ ዓው ኢሉ ምስ ተጠንቀቓ፣ እቲ ወዲ ኣብ ሳሎን፣ ሊድያ ድማ ኣብ ዓራታ ደቂሶም ከም ዝጸንሑ ከተምስል፣ "እንታይ ኮንካ? ደሓን ዲኻ? እንታይ ኮንካ?" እናበለት ሕጊ ስነ ጽሑፍ ዘየማልአት ድርሰት ክትደርስ ፈተነት። ዓወት እቲ ዝተጸበየ ወዲ፣ ማለት እቲ ዘየድሊ ጽሑፋትን ቪድዮታትን ዝሰደላ ዝነበረ፣ ናብ ካልእ ገዛ ከይዱ። ነቲ ዘይተጸበዮ ኦርጋኒስታ ድማ ኣብ ገዝኡ ኣራጢጡ ጸንሖ። እቲ ወዲ ድማ ከምዛ ዝደቀሰ ኣብ ሳሎን ኣንሶላ ተኸዲኑ ጸንሖ። ዓወት ጸርፊ ብዝተሓወሶ ካብቲ ደቂስሉ ዝነበረ ሳሎን ኣንሶልኡ ገፊፉ ኣተንስኦ። ሊድያ ናብትን ናብትን እናበለት፣ "እንታይ ዓይነት ሰብ ኢኻ? ጋሻ ዘይተኸብር" ዝዓይነቱ ብዙሕ ዘረባ ክትዛረብ ጀመረት። ሓደ ካብቶም የዕሩኽቲ ዓወት ድማ፣ "ሱቕ በሊ፣ ሰብኣይ ሓኒቕኪ ከም ጸናሕኪ ምርግጋጽ ዘድልዮ ኣይኮነን" ኢሉ ብሕርቃን መለሰላ። ዓወት ናብቲ ምስ በዓልቲ ቃል ኪዳኑ ዝጸንሖ ወዲ እናፋጠጠ፣ "እንታዋይ ኢኻ ንስኻ? ሓዋ ዲኻ? ቤተሰባ ዲኻ? እንታዋይ ኢኻ?" ኢሉ ካብ ኩሉ ነጻ ዝኾነ ዝምድና ከም ዘለዎ እናፈለጠ ሓተቶ። እቲ ወዲ ክንዲ ዝስተር ይግተር እዩ ነገሩ፣ ኣብ ትሕቲ ሰለስተ ኣጉባዝ ከም ዘሎ ረሲዑ፣ "እንታይ ይምልከተካ?" ክብል ብድፍረት መለሰሉ። ዓወት ብመልሲ ናይቲ ወዲ እናተገረመ፣ "እንታይ ይምልከተካ? እዚ ኣብ ልዕሌኻ ዘሎ ባነር ትሪኦ ዶ ኣለኻ? መን ይብል ኣሎ እቲ ሽም?" ብምባል ደጊሙ ክሓስበሉ፣ ኣብ እንዳ መን ገዛ ከም ዘሎ ንነብሱ ከዘኻኽራ ኣዘኻኸሮ። እቲ ወዲ ሕጂ እውን ኣይተበራበረን ይመስል። "እሞ እንታይ ትብለኒ ኣለኻ ሕጂ?" በሎ። ዓወት "ኣብ ገዛይ ምስ ሰበይተይ ትጸንሓኒ እንታዋይ ኢኻ?" እናበለ ደጋጊሙ ሓተቶ። ዘዕግብ መልሲ ምስ ሰኣንሉ፣ ከምጽኣሎም እውን ከም ዘይክእል ተገንዚቦም፣ ሰለስቲኦም ብሓንሳብ ሓነቕዎ። ኣማራጺ ነበሮን። እቲ ወዲ ንሊድያ ኣብ ፌስቡክ ከም ዝፈልጣ፣ "ከምዚኣ መርዓ ኣላትኒ ምስ በልክዋ፣ ምሳይ ክትሓድር ትኽእል ኢኻ ኢላትኒ፣ ተሰማሚዕና፣ ኣነ ድማ መጺአ" ብምባል ምኽንያት ናብ እንዳ ዓወት ገዛ መምጽኢኡ ብሕጽር ዝበለ ተናዘዘ። እዚ ኩሉ ክኸውን ዓወት ንጭብጢ ክኾኖ፣ ድሮ ሞባይሉ ድምጺ ካብ ምምላእ ኣይቋረጸትን። ዓወት ናይቲ ወዲ ዘረባ ሰሚዑ ንኽሪኦ ስለ ዝጸልኦ፣ ካብ ገዝኡ ንኽወጽኣሉ ነገሮ። ወየ ወዲ እንተስ ኣብ ደገ ካልእ ሰብ ከይጸንሖ ፈሪሑ፣ እንተስ መኸዲ ከም ዘይብሉ ፈሊጡ ናበይ ክወጽእ ብምባል ምውጻእ ኣበየ። ዓወት ውሽጡ ጽቡቕ ከም ዘየለ፣ ነቲ ወዲ እውን ክሪኦ ከም ዘይደሊ ሓውሲ ለበዋ ዝመስል ቃላቱ ተዛረቦ። እቲ ወዲ ሕጂ እውን ናይ ምንቅስቓስ ምልክት ክገብር ኣይከኣለን። ሕርቃኑ ክቆጻጸር ዘይከኣለ ዓወት ካብቲ ኣብ ከባቢኡ ዝነበረ ጥርሙዝ ገይሩ ርእሱ ሃረሞ። ካብኡ ዝኸፍእ ከይመጾ ብምስጋእ እቲ ወዲ ኣይጸንሐን ካብቲ ገዛ ሃዲሙ ወጺኡ። ከይተፈለጦ ድማ ሞባይሉን ቦርቶፊልኡን ኣብ መሬት ወደቓ። ነዚ ዝረኣየ ዓወት ድማ ማንም ከይረኣዮ ኣልዒሉ ኣብ ጅቡኡ ገበረን። ሊድያ በቲ ዓወት ኣብ ልዕሊ እቲ ወዲ ዝገበሮ ኣመኽንያ ዘየድሊ መረርቲ ቃላት ንዓወት ትድርብየሉ ስለ ዝነበረት፣ ዓወት ሕጂ እውን ሕርቃኑ ኣይተቖጻጸሮን። ነታ ኣብ ጣውላ ዝነበረት ናይቲ ወዲ ኦርጋን ኣልዒሉ ናብ መሬት ብምድርባይ ኣብ ክልተ ሰበራ። የዕሩኽ ዓወት ድማ መሊሱ ዝኾነ ከይውስኽ ሰጊኦም ሒዞሞ ንገዝኦም ወሰድዎ። እታ ብዙሕ ጸገማት ዘምጸት መዓልቲ ቀዳም ኣኺላ። ሊድያ ድማ ንመርዓ ክትከይድ ናብ ዓወት ደዊላ፣ "ቆልዓ ትሕዞ ዲኻ?" በለቶ። ዓወት ገና ኣብ ሕርቃን ስለ ዝነበረ፣ "ኪዲ ኣይሕዞን እየ" በላ። ነቲ ውላዶም ምስ ጎረባብቲ ገዲፋቶ፣ ሊድያ ከም መሓዛ፣ ዓወት ምስ ኣዕሩኽቱ ድማ ኣብቲ መርዓ ከም ዕዱማት ኮይኖም ተረኽቡ። እቲ ኦርጋኒስታ ዋላ ሰዓታት መደብ ናይቲ መርዓ ይጓሰስ እምበር፣ ምስ መሳርሕቱ ኮይኑ ድሮ መኪና ገይሮም ካብ ካልእ ቦታ ካልእ ኦርጋን ኣምጺኦም ነበሩ። ኮይኑ ድማ ንዓወት ምስ ረኸቦ፣ ሞባይሉን ቦርቶፊልኡን ከም ዝጠፍኦ ምስኡ እንተላ ክህቦ ሓተቶ። ዓወት ሕጂ እውን ናብ ንቡር ስለ ዘይተመልሰ ኪድ መሓረኒ ኣይረኣኹን በሎ። ዓወት ንደገ ወፂኡ ናብ ኣባት ነብሶምን ወዲ ኣኮኣን ብምድዋል እቲ ዘጋጠመ ንኽፈልጥዎ ናብቲ ዝነበረ ቦታ ጸውዖም። እቶም ነገር ናይ እንዳ ዓወት ዘይተጋደፎም ኣባት ነብሶምን ወዲ ኣኮኣን ድማ ከምቲ ዝቐደመ ዝገደፉ ገዲፎም ክሽምግሉ መጹ። ነቲ ወዲ እውን ካብ ውሽጢ ጸዊዖም እቲ ሓቂ ተዛረብ በልዎ። ልክዕ ከምቲ ናይቲ ዝሓለፈ ኣቤል ዝተባህለ ወዲ ድማ ብፌስቡክ ከም ዝፈልጣ ተዛረበ። እቲ ኦርጋኒስታ ኣብ መወዳእታ ዝብሎ ኢሉ ግን እዛ ሰብ እዚኣ ንዓኻ ትኸውን ኣይኮነትን፣ ኣነ ናብ ገዛ ካልእ ደልየ መጽየ፣ ንሱ ኸኣ ተረዳዲእና ኢና ብምባል ካልእ ክዛረቦ ዝኽእል ከም ዘይብሉ ተዛሪቡ ዘረብኡ ዓጸወ። ኣብቲ ሰዓት እቲ እውን ጉዳይ ሞባይሉን ፖርቶፊሉን ተላዕለ። ዓወት ክህቦ ኣይደለየን፣ ክሰብራ ተደናደነ። ወላ ኣባት ነፍሱ ሓሪቑ ስለ ዝነበረ በላ ስበራ በሎ። ዓወት ኣይጸንሐን፣ ናብ መሬት ብሓይሊ ብምህራም ክሳብ ኣንፈታ ዝጠፍእ ሰባበራ። ኣይጸንሐን ድማ ሕጂ ናሃለትካ ሞባይልካ በሎ። በዚ ተሓራሪቖም ድማ ምስቲ ኦርጋኒስታ ተዋጠጡ። ሓዞ ሓዞ ምስ ኮነ ግን ኣተዓረቕዎም። ብኸምዚ ድማ መርዓ ከምቲ ንቡር ይቕጽል ነበረ። ዓወት ግን ነገራት ብውሽጡ ከቕስንዎ ስለ ዘይከኣሉ ብብዝሒ መስተ ይሰቲ ነይሩ። ዕዱማትን ሰብ ውራይን ድማ ምድረ ሰማይ ሰላም ኣሎ ኢሎም ነታ ዘይትድገም ዕለት ከማዕርጉ ዘውፅኡ ኣውፂኦም ዝገደፉ ገዲፎም ኣብ ሓጎስን ደስታን እዮም ነይሮም። ዓወት ምስ ኣዕርኽቱ ግን ከም ሰቦም ዝስዕስዑ ኣምሲሎም እናሳዕስዑ ናብ መንጎ እቲ እኩብ ህዝቢ ኣትዮም። ብዘይክኦም ድማ ኩሎም እቶም ዝስዕስዑ ዝነበሩ ኣብ ገጾም ፍሽኽታን ሰሓቕን ይንበብ ነበረ። ብዙሕ ከይጸንሐ ግን እቲ ዝነበረ ፍሽኽታ ንእለቱ በነነ። ዓወትን የዕርኽቱን ሓደ ካብቲ ክስዕስዑ ካፍ ኮፍ መበሊኦም ዝተስእሉ ምኽንያት ኩሎም ተወዳዲቦም ነቲ ባንዲ ፋሕ ንምባል እዩ ነይሩ። መን ጀሚርዎ ዘይተፈልጠ ድማ ነቲ ባንዲ ከም ዘይነበረ ገይሮም ፋሕፋሕ ኣበልዎ። ብዙሕ ንብረት ተሰባበሩ። እቲ ኣብ ሓጎስ ዝነበረ ህዝቢ ብሓንሳብ ናብ ክብን ለጠቕን ዝብል ዝነበረ ኣውያት ተቐየረ። እቲ ዘጻውት ዝነበረ ወዲ ማለት እቲ ዓርኩን መተዓቢቱን ዝነበረ እዩ። ዓወት ምስ ኣዕርኽቱ ድማ ናብ ምትህርራም ኣተዉ። ነቲ መተዓቢቶም ዝነበረ ዓወት ምስ ጸፍዖ ወላ ሓንቲ በለን። መሊሱ እኳ ደኣ ሱቕ ኢሉ ህረመኒ በሎ። ነቲ ኦርጋኒስታ እውን ዓወት ምስ ኣዕርኽቱ ኮይኖም ተበራርዮም ሃረምዎ። በዚ ድማ እቲ ውራይ ፋሕፋሕ ኢሉ ከም ዘይወቂቡን ማዕሪጉን ዝነበረ ተበላሸወ። ዝኸበርኩምን ዝኸበርክንን ተኸታተልቲ ናራ ብሮስ ኢንተርቴይንመንት ሓቀኛ ዛንታ ጌጋ ንሎሚ ሳልሳይ ክፋል ኣብዚ ተዛዚማ ኣላ። ዛንታ እዞም ሰብ ሓዳር ጌጋታቶም ጌጋ እናወለደ ናብ ዝኸፍአ የምርሕ ኣሎ። መፈጸምትኦም እንታይ ኮን ይኸውን? ኣነ እውን ከም ሰብ ብሰላማዊ መንገዲ ክፈታሕ ይምነ። ዝኸበርኩም ሰማዕቲ፣ እዛ ዛንታ ከምቲ ኣብ ምጅማር ዝነገርኩኹም ካብ ቤት ማእሰርቲ ብሕቡእ ተደዊለኒ ዝተዓለልክዋ ዛንታ እያ። መን እዩ ግዳይ ማእሰርቲ ኮይኑ ዘሎ? ርክብ ዓወትን ሊድያን ከመይ ክቕጽል? ዝብል ሓቀኛታት ግን ኣሻቐልቲ ፍጻመታት ዝሓዘለት ዛንታ ጌጋ ኣብ ዝቕጽል ረቡዕ ራብዓይ ክፋል ሒዘልኩም ክመጽእ እየ። ርእይቶታትኩም ሓሳባትኩም ኣብ ኮመንት ክትጽሕፉ ትኽእሉ ኢኹም። ስለ ደገፍኩም ሞራልኩም የመስግን። የቐንየለይ። ብሰላም የራኽበና።